ኣርእስተ ዜና። ደቂ ኣንስትዮ ብዘፈር ዲፕሎማሲ ዘለወን ተሳትፎ ንምርግጋጽ ጠመተ ተዋሂቡ ክስራሕ ከም ዝግባእ ፕሬዚዳንት ሳህለወርቅ ዘውዴ ገሊጸን። ቀዳማይ ሚኒስትር ኣብይ ኣሕመድ ዕላዊ ዑደት ስራሕ ንምክያድ ሱዳን ኣትዮም። ካብ ወጻኢ፣ ኣብ ዩክሬን ኪየቭ ኣብ ዝርከብ ሆስፒታል ብዝተፈጸመ መጥቃዕቲ ሚሳኤል ልዕሊ 40 ሰባት ተቐቲሎም። ሰላም ጥዕና ሃበለይ ክቡራት ተመልከትቲ፣ ከመይ ትኾኑ? ሰዓትና ኣኺሉ መኣዲ ዜና ሒዝና መጺና ኣለና። ዜናታት እንዳመራሕኩ ምሳኹም ጸንሕ ኣነ ብርሃን ፍስሃየ። ፈለማ ናብ ሓጸርቲ ዜናታት ከምርሕ። ትልሚ ሕርሻና ክዕውት ዘኽእል ሰፊሕ ምንቅስቓስ ተጀሚሩ ኣሎ ክብሉ ቀዳማይ ሚኒስትር ኣብይ ኣሕመድ ተዛሪቦም። እቶም ቀዳማይ ሚኒስትር ኣብ ማሕበራዊ ሚዲያኦም ኣብ ዘመሓላለፍዎ መልእኽቲ፣ ኩታ ገጠም ሕርሻ እናሰፍሐ ይርከብ፣ ትልሚ ሕርሻ እዋን ክራማት ክዕውት ዝኽእል ሰፊሕ ምንቅስቓስ ተጀሚሩ ኣሎ እውን ኢሎም። እቲ ምንቅስቓስ ምጥንኻር ይግባእ ዝበሉ እቶም ቀዳማይ ሚኒስትር፣ ኣብዚ ዓመት ልዕሊ 24 ሚልዮን ሄክታር መሬት ንምሕራስ ትልሚ ከም ዘሎ ዘኻኺሮም። እቲ ትልሚ ንምዕዋት ድማ ምስ ዝናብ ምቅድዳም፣ ኩታ ገጠም ምግባር፣ ዘበናዊ መገዲ ክንክተል ይግባእ እውን ኢሎም። ብምግቢ ዓርስኻ ንምኽኣል ዝግበር ጻዕሪ ዝዕወት ብልዑል ድኻምን ስራሕን ከም ዝኾነ እውን ኣዘኻኺሮም። ቀዳማይ ሚኒስትር ኣብይ ኣሕመድ ዕላዊ ዑደት ስራሕ ንምክያድ ሱዳን ኣትዮም። እቲ ጉዕዞ ቀዳማይ ሚኒስትር ኣብይ ኣሕመድ ምእንተ ምርግጋእ ሱዳን ዛጊድ ንዝተሳለጡ ስራሕትን ቀጸልቲ ምንቅስቓሳትን ዘመላኽት ከም ዝኾነ ካብ ቤት ጽሕፈት ቀዳማይ ሚኒስትር ዝተረኸበ መረዳእታ የመላኽት። እቶም ቀዳማይ ሚኒስትር ኣብ ማሕበራዊ ሚዲያኦም ኣብ ዘመሓላለፍዎ መልእኽቲ፣ ሰላም ህዝቢ ሱዳን ሰላምና ብምዃኑ፣ ንራህዋን ጉዕዞ ምዕባለን ህዝቢ ሱዳን ሎሚ እውን ከም ትማሊ ካብ ልቢ ክንሰርሕ ኢና ኢሎም። መናእሰይ ኣብ ሃገራዊ ዘተ እጃሞም ንክዋፅኡ ኮሚሽን ሃገራዊ ዘተ ፃውዒት ኣቕሪቡሎም። እቲ ኮሚሽን ዘሰናድኦ መድረኽ ዘተ መናእሰይ ኣብ ኣዲስ ኣበባ ይሳለጠሎም። ዋና ኮሚሽነር እቲ ኮሚሽን ፕሮፌሰር መስፍን ኣርኣያ፣ መናእሰይ ባህሊ ምድምማፅን ምዝርራብን ብምጉልባት ኣብቲ ሃገራዊ ዘተ እጃሞም ክዋፅኡ ይግባእ ኢሎም። ንሰላምን ዝተረጋግዐን ህንፀት ሃገረ መንግስትን ግደ እቶም መናእሰይ ልዑል ከም ዝኾነ እውን ምግንዛቦም ካብቲ ኮሚሽን ዝረኸብናዮ ሓበሬታ የረድእ። ከንቲባታት ዝተፈላለያ ከተማታት ኣብ ስራሕቲ ልምዓት ኮሪደር ኣዲስ ኣበባ ዑደት የሳልጡ ኣለዉ። ክሳብ ሕዚ ኣብ እሪ በከንቱ ፒያሳ ኣራት ኪሎ ዘሎ ምንቅስቓስ ስራሕቲ ልምዓት ኮሪደር ዑደት ዘካየዱ እንትኸውን፣ ኣብ ቀጻሊ ድማ ካልኦት ስራሕቲ ልምዓት ኮሪደር ክርእዩ እዮም ዝብል ትጽቢት ኣሎ። ከንቲባ ምምሕዳር ኣዲስ ኣበባ ኣዳነች ኣበቤ በቲ ልምዓት ኮሪደር ዝተዋደደ መሰረተ ልምዓት ምዝርግሑ ኣብሪሀን። ንኣብነት መሰረተ ልምዓት ኤሌክትሪክ፣ ኢትዮ ቴሌኮምን መወገዲ ርስሓት ፈሳስን ትሕቲ መሬት ምቕባሩን ገሊጸን ዘለዋ። ብተወሳኺ ኣብታ ከተማ ዘሎ ምንቅስቓስ ትራፊክ ኣብ ሓደ ማእኸል ምቁጽጻር ዘኽእል ስርዓት ከም ዝህሉ ሓቢረን እየን። ነቲ ኮሪደር ልምዓት ዝምልከት ሓጺር ተንቀሳቓሲ ምስሊ ተኸታቲልና ንመለስ። መኣዲ ዜና ይቕጽል። ክቡራት ተመልከትቲ፣ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ። ኣብ ዝተፈላለዩ ከባብታት ክልል ኦሮሚያ ዝተሃነጹ ፕሮጀክታት ልምዓት ተመሪቖም። ኣብ ከተማ ሸገር ክፍላተ ከተማታት ገፈርሳ ጉጂ፣ ቡራዩን መልካ ኖን ዝተሃንጹ እቶም ፕሮጀክታት ተመሪቖም ኣለዉ። ኣብ ስነ ስርዓት እቲ ምርቓ ኣፈ ጉባኤ ክልል ኦሮሚያ ሰዓዳ ዓብዱራሕማን፣ ከንቲባ ምምሕዳር እታ ከተማ ዶክተር ተሾመ ኣዱኛን ካልኦት ሓለፍቲ ስራሕን ተረኺቦም። ብተወሳኺ ኣብ ዞባ ደቡባዊ ምዕራብ ሸዋ ወረዳ ኢሉ ዝተሃነጹ ፕሮጀክታት ልምዓት ተመሪቖም ኣለዉ። ነቶም ፕሮጀክታት ሓላፊ ቤት ጽሕፈት ጨንፈር ፓርቲ ብልጽግና እቲ ክልል ፍቓዱ ተሰማ መሪቖም ንግልጋሎት ክፍቲ ገይሮምዎም ኣለዉ። ኣብ ክልል ትግራይ ሃገራዊ ፈተና ተምሃሮ 12 ክፍሊ ምሃብ ተጀሚሩ። ብመሰረት እዚ ላዕለዎት ሓለፍቲ ስራሕ ግዝያዊ ምምሕዳር ክልል ትግራይን ካልኦት ዝምልከቶም ኣካላትን ኣብ ዝተረኸብሉ ብዕሊ ምሃብ ተጀሚሩ ኣሎ። ሓላፊ ካቢኔ ሴክሬታርያት ማሕበራዊ ልምዓት ግዝያዊ ምምሕዳር ክልል ትግራይ ፕሮፌሰር ክንደያ ገብረ ህይወት፣ ሓላፊ ቢሮ ትምህርቲ እቲ ግዝያዊ ምምሕዳር ዶክተር ኪሮስ ጉዕሽን ኣብ ዩኒቨርሲቲ መቐለ ቀጽሪ ኣሪድ ብኣካል ተረኺቦም ንከይዲ እቲ ፈተና ተመልኪቶም። ኣብቲ ክልል ዝካየድ ዘሎ ሃገራዊ ፈተና ኣብ ዩኒቨርሲቲ ዓዲግራት፣ መቐለ፣ ኣኽሱምን ራያን ይወሃብ ከም ዘሎ ተገሊጹ ኣሎ። እቶም ተምሃሮ ፈተነኦም ብወረቐትን ኦንላይንን ዝወስዱ ዘለዉ እንትኸውን፣ ካብ 2 ክሳብ 12 ሓምለ 2016 ዓመተ ምህረት እቲ ፈተና ከም ዝወሃብ ተረጋጊጹ ኣሎ። ኣብ ትግራይ ልዕሊ 54,000 ተምሃሮ 12 ክፍሊ ሃገራዊ መልቀቒ ፈተና ክወስዱ እዮም ዝብል ትጽቢት ኣሎ። ደቂ ኣንስትዮ ኣብ ዘፈር ዲፕሎማሲ ዘለወን ተሳትፎ ንምርግጋጽ ጠመተ ተዋሂብዎ ክስራሕ ከም ዝግባእ ፕሬዚዳንት ሳህለወርቅ ዘውዴ ገሊጸን። ዓለም ለኻዊ መዓልቲ ዲፕሎማሲ ደቂ ኣንስትዮ ኣብ ከተማ ኣዲስ ኣበባ ተሳሊጡ ኣሎ። ንጸብጻብ መሓሪ ኣለሙ፣ ሙሉብርሃን ግርማይ። ደቂ ኣንስትዮ ኣብ ዘፈር ዲፕሎማሲ ዘለወን ተሳትፎ ንምጥንኻር ዝዓለመ ደቂ ኣንስትዮን ዲፕሎማሲያዊ ብዝብል ዓለም ለኻዊ ጉባኤ ኣብ ከተማ ኣዲስ ኣበባ ተሳሊጡ። ኣብቲ መድረኽ ተረኺበን መደረ ዘስምዓ ፕሬዚደንት ሳህለወርቅ ዘውዴ፣ ኢትዮጵያ ተሳትፎ ዲፕሎማሲ ደቂ ኣንስትዮ ንኽውስኽ ኣብ ምግባር እናተሳለጡ ብዛዕባ ዘለዉ ስራሕቲ ኣልዒለን፣ ደቂ ኣንስትዮ ኣብ ሰላምን ኣብ ጸጥታን ከምኡ እውን ኣብ ኣፈታትሓ ጎንጺ ዘለወን ተሳትፎ ንምርግጋጽ ክስራሕ ከም ዝግባእ ኣረዲኤን እየን። Like in many other issues, women in peace and ደቂ ኣንስትዮ ከም ካልኦት ስራሕቲ ኣብ ክሊ ሰላምን ጸጥታን ክሰርሓ ይግባእ። ደቂ ኣንስትዮ ሰላምን ጸጥታን ኣብ ምርግጋጽ ምስ ደቂ ተባዕትዮ ማዕረ ክሰርሓ ይግባእ። ዝኾነ ኣካል ካብ ዝኾነ ኣካል ኣብ ጉዳይ ተሳትፎ ክበልጽ ኮነ ክትሕት ኣይግባእን። ኩሉ ማዕረ ክኸውን ይግባእ። ላዕለዋይ መዋቕር ተሳትፎ ደቂ ኣንስትዮ ንምዕባይ ክስራሕ ከም ዝግባእ ድማ ሚኒስትር ደቂ ኣንስትዮን ማሕበራዊ ጉዳያት ዝኾና ዶክተር ኤርጎጌ ተስፋዬ ገሊጸን እየን። The government of Ethiopia has created a conducive environment. ደቂ ኣንስትዮ ኣብ ህንጸት ሰላምን ኣብ ኣፈታትሓ ጎንጺ ተሳትፎ ንኽገብራ መንግስቲ ኣብ ታሕተዋይ መዋቕር ምቹው ኩነታት ፈጢሩ እዩ። ግና ድማ ኣብ ላዕለዋይ መዋቕር ኣብ ተሳትፎአን ጉድለት ይረኣይ እዩ። ኣብ ጉዳይ እዚ እውን ጠመተ ክግበር ይግባእ። መዓልቲ ዲፕሎማሲ ደቂ ኣንስትዮ ብመንጽር ዝተመስረተሉ ዕላማ ክስርሐሉ ከም ዝግባእ እውን ኣብቲ መድረኽ ተሓቢሩ እዩ። The establishment of the International Day of Women in Diplomacy. ኣብ 2022 ትካል ሕቡራት መንግስታት መዓልቲ ዲፕሎማሲ ደቂ ኣንስትዮ እንትምስርት፣ ደቂ ኣንስትዮ ኣብ ዘፈር ዲፕሎማሲ ዘለወን እጃም ንምጥንኻር እዩ። ስለዚ ደቂ ኣንስትዮ ኣብ ዘፈር ኣመራርሓ ዘለወን ዓቕሚ ንምርኣይ ጥራይ ከይኮነ፣ ደቂ ኣንስትዮ ኣብ ኣወሃህባ ውሳነ ዘለወን ተሳትፎ ንምርግጋጽ ዝዓለመ ክኸውን ይግባእ። ትካል ሕቡራት መንግስታት ኣብ መበል 76 ሓፈሻዊ ጉባኤኡ ዓለም ለኻዊ መዓልቲ ደቂ ኣንስትዮ በብዓመቱ ሰነ 24 ንክኾን ምውሳኑ ዝዝከር እዩ። ኣሲዳዊ ሓመድ ብኖራ ናይ ምሕካም ስራሕ ቴክኖሎጂ ተጠቒምካ ፍርያት ካብ ምውሳኽ ብተወሳኺ ተረባሕነት ሓረስታይ ክብ ምባል ከም ዝከኣል ተገሊጹ ኣሎ። ኣብዚ ጉዳይ ማእኸል ምርምር ሕርሻ መልካሳ መሐከሚ ቴክኖሎጂ ኑራ ስራሕቲ ምልምማድን ምስራፅን ይስራሕ ኣሎ። ንጸብጻብ ኮሰን ብርሃኑ ጌታቸው ኣለሙ ከም ስዕብ ከቕርቦ እዩ። ሓመድ ብዝናብ እንትብሕጎግ ኣብ ውሽጡ ዘለዉ ከም ካልሲየም፣ ማግኔዝየምን ፖታሽየምን ዝበሉ ኣገደስቲ ንጥረ ነገራት ብዝለዓለ መጠን ትስእን ናብ ኣሲዳዊ ሓመድ ይቕየር እዩ። እዚ ድማ ፍርያት ዝራእቲ ብዝለዓለ ብርኪ ንክንኪ ይገብር እዩ። ፍርያት ኣሲዳዊ ሓመድ ዝሕሸ ንምግባር ድማ ብኖራ ብምሕካም ዝሕሸ ፍርያት ምሕፋስ ይከኣል እዩ። ኣብ ኢትዮጵያ ከምዚ ዓይነት ሓመድ ብኖራ ናይ ምሕካም ተመክሮ ብዝተፈላለዩ ብርክታት ዓብዩ፣ ብማእኸላት ምርምር እውን ትኹረት ተዋሂብዎ ናብ ኣሲዳዊ ሓመድ ብዝተጸንዐ መልክዑ ኖራ ብምውሳኽ ቴክኖሎጂታት ካብ ወጻኢ ተቐሪጾም ብብርኪ ሃገር ንኽትግበሩ ይስራሕ ኣሎ። በግብርና ሚኒስቴርም ትልቅ አቅጣጫ የተሰጠው የኖራ ብሚኒስትር ሕርሻ ልዑል ኣንፈት ዝተዋሃበ መበተኒ ኖራ ካብ ወጻኢ ተመክሮ ብምውሳድ ኣብ ውሽጢ ዓዲ ንክፈሪ ምርምር ሰሪሕና ኣለና። ሕዚ ዝለዓለ በጀት ሒዝና ናብ ስራሕ ዝኣተናሉ ኩነታት እዩ ዘሎ። እዚ እንታይ የትርፍ እንተኢልና፣ ሓደ ኣብቲ መሬት ማዕረ ዝኾነ ፍሰት ዝራእቲ ንኽህሉ እዩ። ካልኣይ ኣብ ጥዕና ዝፈጥሮ ጸገም ኣሎ። ሓረስቶት ብኢዶም እዮም ዝብትንዎ። ስለዚ ንዕኡ ኢና ኣትሪፍና። ብጉልበት ሰብ ስራሕ ስራሕ እውን ንኽንኪ ጌርና ኢና። ኣሲዳዊ ሓመድ ብኖራ ናይ ምሕካም ከይዲ ብዝግባእ ንምብጻሕ ከም ሃገር ዝተረኣየ ክፍተት ምዃኑ እንትግለጽ፣ ካብ ወጻኢ ዝመጹ መበተንቲ ኖራ ቴክኖሎጂታት ምልማድ ድማ ከም መፍትሒ ተቐሚጡ ኣሎ። አንደኛ ጉልበትም ወጪም ጊዜም ቆጣቢ በሆነ መልኩ። ቀዳማይ ነገር ጉልበት ወጻኢ ግዜን ብዝቁጥብ መልክዑ ነቲ መበተኒ ኖራ ቴክኖሎጂ ምምዕባል ከም ግቡእ ኮይኑ ስለ ዝተረኸበ፣ ክፍተት እቲ ጸገም ንምምላእ ምሳና ዘለዉ ተመራመርቲ ንዕኡ ዝኸውን ቴክኖሎጂ ካብ ዝተፈላለዩ ሃገራት ዝተረኸቡ ልምድታት ብምውሳድ ነቲ ቴክኖሎጂ ድማ ናባና ብምምጻእ ብናትና ኩነታት ብምምዕርራይ ሓረስቶት እናተጠቐሙ እዮም ዝርከቡ። እቲ ቴክኖሎጂ ብትራክተር እዩ ዝሰርሕ። እዚ እንትበሃል ንሕና ክነወዳድሮ ዘለና ነቲ ኖራ ኣብ እንብትነሉ እዋን ዘጥፍኦ ግዜ፣ ዘጥፍኦ ጉልበት፣ ዘጥፍኦ ሓይሊ ሰብ ንበይኑ እንትኸውን፣ ንዑ ምቕራብ ዝኽእሉ ብውሑድ ገንዘብ ሓረስቶት ተረባሕቲ ንክኾኑ ብመልክዕ ክራይ ውሑድ ክፍሊት ብምኽፋል እቲ መበተኒ ኖራ ተረባሕቲ ምዃን ይኽእሉ እዮም። ቴክኖሎጂ መበተኒ ኖራ ብብርኪ ሃገር ተበጻሒ ንምግባር፣ ብፍላይ ድማ ብርክት ዝበሉ ቁጠባዊ ዓቕሚ ዘይብሎም ሓረስቶት ኖራ ብትራክተር ምስ ምብታን ተተሓሒዙ ከም ተረባሕቲ ምግባር ይከኣል ዝብል ሕቶ ተላዒሉ ኣሎ። ሁሉንም ተደራሽ ማድረግ በሚቻልበት ትናንሽ፣ አሁን ትላልቅ ትራክተር ሳይሆን በትናንሽ። ንኹሉ ተበጻሒ ምግባር ብዝከኣለሉ ኩነታት ብዓበይቲ ትራክተራት ጥራይ ዘይኮነስ ብኣናእሽተይ ብኢድ ዝድፍኡ ብቐሊሉ ኣብ ኩሉ ክባጽሑ ብዝኽእሉ ማሽናት እናተሰርሐ እዩ። ኩሎም ሕቶታት ብሓንሳብ ምምላስ እኳ እንተዘይከኣልና ኣብ ከይዲ ግና ጽቡቓት ስራሕቲ ክንሰርሕ ኢና ኢለ እየ ዝሓስብ። ንኹሎም ብዝምችውን ንኹሎም ብምትእንጋድ ብዝከኣል መልክዑ ምስራሕ ከም ዝከኣል ተስፋ ገብር። ኣብ ኢትዮጵያ ብኣሲዳዊ ሓመድ ዝተሸፈነ መሬት 43 ሚእታዊ ምዃኑ መጽናዕትታት የመላኽቱ። ስራሕቲ ልምዓት ኮሪደር ቀጻልነት ንክህልዎ ምስራሕን ምክንኻንን ከም ዝግባእ ተገሊጹ። ኣብ ኣዲስ ኣበባ ሓዊሱ ካልኦት ከተማታት ዝውገኑ ዘለዉ ስራሕቲ ልምዓት ኮሪደር ብዙሓት ጸጋታት ሒዙ ዝመጸ ምዃኑ እውን ተሓቢሩ ኣሎ። ኣባዲ ደመቀ ዝርዝር ኣለዎ። ኣዲስ ኣበባ ዘመናዊት ምልክዕቲ ከተማ ንምግባር ዝተፈላለዩ ስራሕትታት ልምዓት እናተወገኑ ይርከቡ። እዚ ብሽም ልምዓት ኮሪደር ዝፍጸም ተግባር ስእሊ ከተማ ኣዲስ ኣበባ ካብ ምቕያር ንላዕሊ ጽባቐን መልክዕን እታ ከተማ ዘመናዊነት ዘጎናጽፍ እዩ። ክሳብ ሕዚ ብዝተፈጸመ ልምዓት ኮሪደር ከባቢ ፒያሳን ሜክሲኮን ምቕያር ዝተኽኣለ እንትኸውን፣ ናይዚ መቐጸልታ ዝኾነ 4 ኪሎ ቀበና መስመር ጽባቐን ዘመናዊነትን ተጎናጺፎም ካብ ዝተለወጡ ከባብታት ሓደ ዝጽራሕ ምዃኑ ቀዳማይ ሚኒስትር ኣብይ ኣሕመድ ሓቢሮም። መንገድ ሰፍቷል፣ ወክዌይ ሰፍቷል። ሰፋሕቲ መንገዲ መኪና፣ ሰባት፣ ሳይክል ሓዊሱ ንህፃናት መዘናግዒ ዝኾኑ ኣናእሽተይ ቦታታት ተሰሪሖም እዮም። ሓምለዋይ ልምዓት ለሚዑ እዩ። ብመዳይ እዚ ከተማና ብሓምለዋይ ልምዓት ትልወጥ ከም ዘላ መርኣያ እዩ። እዚ ኣብ ሳልሳይ ዙር ልምዓት ኮሪደር ንግልጋሎት ህዝቢ ክፉት ዝተገብረ መስመር 4 ኪሎ ቀበና ኬንያ ኤምባሲ ብዙሓት ጸጋታት ሒዙ ምምጽኡ ከንቲባ ኣዲስ ኣበባ ኣዳነች ኣበቤ ገሊጸን። ሶስተኛውን የኮሪደር ልማት ስራ ከ4 ኪሎ አደባባይ። ሳልሳይ ልምዓት ኮሪደር ካብ 4 ኪሎ ክሳብ ኤምባሲ ኬንያ ዘሎ መስመር ንግልጋሎት ህዝቢ በቂዑ እዩ። እዚ ንህዝብና ብዙሕ ጸጋ ሒዙ ዝመጽእ እዩ። መንገድታት ሰፊሖም እዮም። መንቀሳቐሲ እግረኛ ሰፊሕ እዩ። መንገዲ ሳይክል ኣሎ እዩ። ልዕሊ ኩሉ ግና ኣዲስ ኣበባ እናጸረየት እያ። ከም ሽማ ድማ ዕምበባ እናኾነት እያ። እቲ ልምዓት ኮሪደር ዝተፈላለዩ መሰረተ ልምዓታት ተኣሳሲሮም ዝተሰርሕሉ ልምዓት ምዃኑ ዝሓበሩ ምኽትል ከንቲባ ኣዲስ ኣበባ ጃንጥራር ኣባይ፣ ጎና ጎኒ እቲ መንገዲ ብዙሓት ስራሕትታት ልምዓት ከም ዝተሰርሑ ኣብሪሆም እዮም። አጠቃላይ ዩቲሊቲ ላይኖች መስመራት መብራህቲ፣ ቴሌኮሙኒኬሽንን ካልኦት ኣብ ትሕቲ መሬት እዮም ተሰሪሖም። ፓርኪንግን ፐብሊክ መዘናግዕን ተሰሪሖም እዮም። ኣርባዕተ ፋውንቴን ተሰሪሖም እዮም። ፓርክ ግንፍሌን ቀበናን ዘልምዕ ፈልሲ ተተኺሉ እዩ። ናይ ህዝቢ ንጽህና መሐለዊ ሽቓቓት ሓዊሱ ካልኦት ስራሕትታት ተሰሪሖም እዮም። እዚ ኣብ ኣዲስ ኣበባ ሓዊሱ ኣብ መላእ ሃገር ዝተጀመረ ልምዓት ኮሪደር ቀጻልነት ብዘለዎ መንገዲ ምፍጻም ከም ዘድሊ ቀዳማይ ሚኒስትር ኣብይ ኣሕመድ ገሊጾም። በእኔ በኩል ያው የጀመርነው ስራ ፈር እየያዘ መልክ እየያዘ ነው። ከበረታን ዝጀመርናዮ ስራሕ መልክዕ እናሓዘ እዩ። በርቲዕና እንተደፊእናሉን እንተቐጺልናሉን እዚ ስራሕ ከተማና ብዝበለጸ ዘጸብቕ እዩ። ኣብ ኣርባ ምንጭ ዘሎ ልምዓት ኮሪደር ተዓዚበ ነይረ። በብከባቢኡ ፈተነታት ኣለዉ። እቲ ቀንዲ ግን ክነቐጽሎ ኣለና። ከም ባህሊ ክንወስዶ ይግባእ። ብኻልኣይ ደረጃ ክንሕልዎን ክንሕብሕቦን ይግባእ። ልምዓት ኮሪደር ጽባቐን ዘመናውነትን ከተማ ካብ ምልዋጥ ንላዕሊ መነባብሮ ዜጋታት ንክመሓየሽ ዕድል ዝፈጥር እዩ። ዜና ዕዳጋ። ኣብ ፓርክ ኢንዱስትሪ መቐለ ብ564 ሚልዮን ብር ካፒታል ኢንቨስትመንት ዝተፈላለዩ ኣውቶቡሳት ንምግጥጣም ዝህነፅ ኩባንያ ናይ ምጅማር እምነ ኩርናዕ ተቐሚጡ። ገሊላ ማኑፋክቸሪንግ ዝተባህለ ሃገር በቀል ኩባንያ ኣብ ፓርክ ኢንዱስትሪ መቐለ ኣብ ልዕሊ 31,000 ካሬ ሜትር ዝለምዐ መሬት ህንፀቱ ንምጅማር ዘኽእል እምነ ኩርናዕ ማኔጅመንት እቲ ፓርክ ኢንዱስትሪ፣ ሰበ ስልጣን እቲ ክልልን ሰብ ሃፍቲ እቲ ኩባንያን ኣብ ዝተረኸብሉ ተቐሚጡ ኣሎ። እቲ ኩባንያ ህንፀቱ እንትዛዘም ዝተፈላለያ ኣውቶቡሳት ብምግጥጣም ንዕዳጋ ውሽጢ ዓድን ወፃእን ከም ዝልእኽን ንብዙሓት መናእሰይ ድማ እቲ ከባቢ ስራሕ ከም ዝፈጥርን ኣመላኺቱ ኣሎ። እቲ ኩባንያ ኣብ ፓርክ ኢንዱስትሪ ቦሌ ለሚ ዝሃነፆ መፍረዪ ፋብሪካ ስራሕ ንምጅማር ምትካል ማሽን ዛዚሙ ፈተነ ምፍራይ ምህርቲ ኣብ ምድላው ከም ዝርከብ ሓበሬታ ኮርፖሬሽን ልምዓት ፓርክታት ኢንዱስትሪ የረድእ። መንገዲ ኣየር ኢትዮጵያ ኢንዱስትሪ መጓዓዝያ ኣፍሪካ ንክምዕብል ዓብዪ ግደ እናበርከተ ምዃኑ ዋና ፈጻሚ ስራሕ እቲ ትካል ኣይተ መስፍን ጣሰው ተዛሪቦም። ኩባንያ ቦይንግ ኣብ ኣዲስ ኣበባ ቢሮ ኣፍሪካ ምኽፋቱ ድማ እቲ መገዲ ኣየር ንኣፍሪካውያን ዝገብሮ ሓገዝ ከም ዘዕበዮ ተገሊጹ ኣሎ። ንጸብጻብ ኣዝመራው ሙሴ ናዝሬት በሪሁ ከም ዝስዕብ ክተቕርቦ እያ። መንገዲ ኣየር ኢትዮጵያ ንኣፍሪካውያን ቀንዲ በሪ ምዃኑ ይግለጽ። እቲ መንገዲ ኣየር ኣፍሪካውያን ንምትእስሳር ዕላማ ሒዙ ዝተፈላለዩ ስራሕቲ እናወገነ ምምፅኡን ሕዚ እውን እናሰርሐ ምዃኑን ዋና ፈጻሚ ስራሕ መንገዲ ኣየር ኢትዮጵያ ኣይተ መስፍን ጣሰው ንኢቲቪ ገሊጾም። አፍሪካውያንን ማስተሳሰር። ኣፍሪካውያን ምትእስሳር ብዝብል ዕላማ ብዙሓት በረራታት ኣፍሪካውያን ኣብ ውሽጢ ኣፍሪካ ክንቀሳቐስሉ ንምግባር ክካየድ ጸኒሑ። ኣብ ኣፍሪካ እቲ ዝዓበየ መንገዲ ኣየር ንምዃኑ እውን በቒዑ እዩ። ዓበይቲ ስራሕቲ ሰሪሕና ኢና። ስራሕና እውን ዕዉት ኮይኑ እዩ ኢልና ኢና ንሓስብ። ሎሚ ኣብ ዝበጻሕናዮ ኩነታት ኣፍሪካውያን መንገዲ ኣየር ኢትዮጵያ ናትና እዩ ዝብልሉ ብርኪ በጺሕና ኣለና። መንገዲ ኣየር ኢትዮጵያ ንነዊሕ እዋን ማእኸል ስልጠና ብምጥያሽ ኣብዚ ሕዚ ዩኒቨርሲቲ ደረጃ በጺሑ ኣሎ። ሕዚ እውን ኢንዳስትሪ መጓዓዝያ ኣየር ንክምዕብል እውን ብጽሒትና እናተዋጻእና መጺእና ኢና። እቲ መንገዲ ኣየር ራእይ 2035 ዝብል ትልሚ ነዊሕ እዋን ሓንጺጹ ናብ ስራሕ ምእታው እውን እቶም ዋና ፈጻሚ ስራሕ ሓቢሮም። መንገዲ ኣየር ኢትዮጵያ ኣድማስ በረርኡ ካብ ምስፋሕ ብተወሳኺ ኣብ ዘለዎ መባጽሕ ቦታታት ምልልስ በረራ ምዕባይ እውን ካልእ ኣማራጺ ሒዙ ይሰርሕ ከም ዘሎ የብርሁ። ራዕይ 2035 የሚለው የረጅም ጊዜ እቅዳችን ራእይ 2035 ዝብል ትልሚ ነዊሕ እዋን፣ ቅልጡፍ፣ ኣትራፊ፣ ቀጻልነት ዘለዎ ዕቤት ብዝብል መርህ እዩ ተዳልዩ። መንገዲ ኣየር ኢትዮጵያ ይዕበ እንትበሃል ኣድማስ በረርኡ ብዙሓት መባጽሓት ብምውሳኽ ምስፍሕፋሕ ኣብ ዘለዉ መባጽሓት እውን ምልልስ በረራ ምዕባይ ዝብል እዩ ቀንዲ ጠመተና ጌርና ዘለና። ቦይንግ ኣብ ኢትዮጵያ ቢሮ ምኽፋቱ ኣብ ህንጸት ዓቕምን ምጥንኻር ማእኸል ጽገና ነቲ መንገዲ ኣየር ዝለዓለ ረብሓ ከም ዘለዎ ኣይተ መስፍን ገሊጾም። ቦይንግ እዚህ ቢሮ መክፈቱ አንደኛ ከኢትዮጵያ ቦይንግ ኣብዚ ቢሮ ምኽፋቱ ሓደ ምስ መንገዲ ኣየር ኢትዮጵያ ብዝበለፀ ንክቀራረብ፣ ብህንፀት ዓቕሚ መንገዲ ኣየር ኢትዮጵያ ቦይንግ ሓገዝ ንክገብር፣ እዚ ማለት ብስልጠና ሓይሊ ሰብ ማኔጅመንት ይሕግዝ እዩ። ካብዚ ሓሊፉ እውን ማእኸል ፅገናና እውን ብዝበለፀ ንክጠናኸር ቦይንግ ይሕግዘና እዩ ማለት እዩ። ቦይንግ ኣብ ኣፍሪካ ብዙሓት ኣውሮፕላናት ክሸይጥ ይደሊ እዩ። እዚ ንምግባር ኣፍሪካውያን መንገዲ ኣየራት እኹል ድጋፍ ፅገና ክህሉ ኣገዳሲ እዩ፣ ዘበረታትዕ እውን እዩ። ኣብ ኣዲስ ኣበባ ስርዓት ንግዲ ንዘየኽበሩ 21 ሽሕ ትካላት ንግዲ ከም ዝተዓሸጉ ቢሮ ንግዲ ምምሕዳር እታ ከተማ ኣፍሊጡ። ዳይሬክተር እቲ ኮሚኒኬሽን ኣይተ ሰውነት ኣየለ ኣብዚ ዓመት ንልዕሊ 400 ሽሕ ትካላት ንግዲ ክትትልን ቁፅፅርን ከም ዝተገብረ ተዛሪቦም። ብመሰረት እዚ ዝተፈላለዩ ስርዓታት ንግዲ ንዝጠሓሱ ልዕሊ 50 ሽሕ ትካላት ንግዲ ሕጋውን ምምሕዳራውን ስጉምቲ ከም ዝወሰደ ገሊጹ ኣሎ። ካብ መንጎ እዚኣቶም ድማ እቶም 21 ሽሕ ትካላት ንግዲ ክዕሸጉ፣ ፍርያቶም ካብ ዕዳጋ ክእከብን ካልኦት ተመሳሰልቲ ስጉምትታት ንክውሰደሎምን ከም ዝተገብረ ኣረዲኦም ክብል ግልጋሎት ዜና ኢትዮጵያ እዩ ጸብጺብዎ። ተመልከትና፣ ሕዚ ድማ ናብ ዜና ወጻኢ ክሰግር። ኣብ ዩክሬን ኬቭ ኣብ ዝርከብ ሆስፒታል ብዝተፈጸመ መጥቃዕቲ ሚሳኤል ልዕሊ 40 ሰባት ተቐቲሎም። ፕሬዚዳንት ዩክሬን በቲ መጥቃዕቲ ሚሳኤል ንሩስያ ተሓታቲት ገይሮም ኣለዉ። ሩስያ ግን እቲ መጥቃዕቲ ኣነ ኣይፈጸምኩን ክትብል እያ ተኸራኺራ ዘላ። ንጸብጻብ ሰይፉ ገብረ ጻድቕ፣ ድሃብ ያሲን። ሆስፒታል ኣክማቲት ኣብ ዩክሬን እቲ ዓብዪ ሆስፒታል ህጻናት እንትኾን፣ ኣብ ማእኸል እታ ከተማ ኬቭ ዝርከብ እዩ። መጥቃዕቲ ሚሳኤል ዝተፈጸመ እምበኣር ኣብዚ ሆስፒታል እዚ እዩ። በቲ መጥቃዕቲ ልዕሊ 40 ሰባት ተቐቲሎም እዮም። ልዕሊ 160 ዝኾኑ ድማ በቲ መጥቃዕቲ ቆሲሎም እዮም። እቲ ሆስፒታል ሕክምና ካንሰር ሓዊሱ ዝተፈላለዩ ዓውድታት ግልጋሎት እንዳሃበ ጸኒሑ እዩ። ትማሊ ግና ንማሕበረሰብ እቲ ሆስፒታል ሕማቕ መዓልቲ እዩ ነይሩ። እቲ መጥቃዕቲ ኣብ ዝተፈጸመሉ እዋን ኣብቲ ሆስፒታል ዝነበሩ ሰራሕተኛታትን ደቆም ንምሕካም ኣብኡ ዝተረኸቡ ወለድን ዘሕዘነ ነይሩ። እቲ መስኮት እንትስበር መጥባሕቲ ንገብር ነይርና። ኦፕራስዮን ዝተገበረሉ ህፃን ንምድሓን ፃዕሪ ገይርና ኢና። ዓለም ለኸ ማሕበረሰብ ከምዚ ዓይነት ተግባር ደው ከብሎ ይግባእ። ወዲ 2 ወርሒ ውላድና ሒዝና ክንሕክም ኢና መጺና። ብጣዕሚ ዘሕዝን ነገር እዩ። ብቓላት ምግላጽ ዝኸብድ እዩ። Ми були тут за 5 хвилин, як це сталося, і встигли дійти туди, в педіатричне відділення. ኣብዚ ዝበጻሕኩ እቲ መጥቃዕቲ ቅድሚ ምፍጻሙ 5 ደቂቓ ኣቐዲመ ነይረ። ጓለይ ክሕክም እየ መጺአ ነይረ። መጥቃዕቲ ሚሳኤል ምዃኑ ኣይፈለጥኩን። ሰራሕተኛታት ነፍሲ ምድሓን ኬቭ ኣብ ዝርከብ ኣግማቲት ሆስፒታል ህጻናት ኣብቲ ዝዓነወ ብህይወት ተተረኸቡ ብዝብል ኣብ ምእላሽ ይርከቡ። ኣብ ፖላንድ ብጋሽነት ዝነበሩን ብጋሻነት ምስ ዘተኣናገደቶም ሃገር ጥንኩር ዝተባህለ ወተሃደራዊ ስምምዕነት ዝበጽሑ ፕሬዚዳንት ዩክሬን ቭላድሚር ዛለንስኪ